ሰላም ሰላም ኣልማል፣ ከመይ ኣለኹም ኩላትኩም? እምበኣር ሎማዓንቲ ተመሊሰኩም ዘለኹ ድማኒ ብዛዕባ Nieuwdag፣ ኣብ ሓድሽ መዓልቲ እንታይ ትገብር? Vriendschap፣ ምሕዝነት፣ motivatie፣ een wandeling፣ succes፣ geloof፣ een droom፣ en samen eten፣ avondrust፣ een nieuwe kans እንዳበልና ክንመሃር ኢና። እምበኣረይ ምሳይ ክትጸንሑ ብኽብሪ ይዕድመኩም። ኣነ ሽመይ ግእዝ ፊክቸር ይበሃል። Welkom op mijn kanaal en vandaag ga ik met jullie praten over nieuwe kans, avondrust, samen eten, een droom, geloof, succes, eten, wandelen, een wandeling, sorry, motivatie, vriendschap en nieuwe dag እንዳበልና ክንመሃር ኢና። እምበኣር ቅድሚ ምጅማርና ሼር፣ ላይክ፣ ኮሜንት፣ ሳብስክራይብ እንዳገበርኩም ኣተባብዑኒ። ሕጂ እውን ንጅምሮ እምበኣረይ Nieuwdag እዩ። ሓድሽ መዓልቲ። ንግሆ ንግሆ ምጅማር ዝብል ደርፊ ናይ ኣብርሃም እንዳዘከርና ክንመሃር ኢና። እምበኣር ኣሕዋተይ፣ ሓቢርኩም ምሳይ ክትጸንሑ ብኽብሪ ይዕድመኩም። እምበኣረይ ሎማዓንቲ ድማ እንታይ ኢና ንገብር? Nieuwdag በየን ንጅምሮ፣ በየን ክንውድኦ ክንርኢ ኢና። እምበኣር ሰናይ ምክትታል። እምበኣር ሕጂ ቁጽሪ 1 እንድሕር ኢልና Nieuwdag፣ ሓድሽ መዓልቲ። Nieuwdag እንታይ ኢና ንገብር ድማ ንርአ። ቁጽሪ 1፣ een, ik word wakker፣ ኣነ እትንስእ። Ik word wakker፣ ኣነ እትንስእ። 2፣ ik rek mijn armen፣ ኣነ ኣእዳወይ እዝርግሕ። Ik rek mijn armen፣ ኣነ እንታይ ይገብር? ኣእዳወይ ይዝርግሕ። 3፣ ik kijk naar de klok፣ ኣነ ድማ ናብ ሰዓት እርኢ። Ik kijk naar de klok፣ ናብ ሰዓት ይርኢ። 4፣ ik glimlach፣ ኣነ ድማ እስሕቕ። Ik glimlach፣ ኣነ ፍሽኽ ይብል። ፍሽኽ እብል። 5፣ ik sta op፣ ኣነ ድማ እትንስእ። Ik sta op። 6፣ ik open het raam፣ ኣነ ኸኣ ነቲ መስኮት ይኸፍቶ። Ik open het raam፣ ኣነ ድማ ነቲ ፊኒስትራ እኸፍቶ። ነቲ ፊኒስትራ ይኸፍቶ። 7፣ ik voel frisse lucht። Ik voel frisse lucht፣ ኣነ ድማ ንጹህ ኣየር እስምዓኒ ወይ ድማ የስተንፍስ። Ik voel frisse lucht፣ ንጹህ ኣየር ይስምዓኒ። ንገዛ ሽሉ ክኣቱ ንጹህ ኣየር እስምዓኒ። 8፣ ik begin de dag፣ ኣነ ድማ መዓልተይ እጅምር። Ik begin de dag፣ ኣነ ኸኣኒ መዓልተይ ይጅምር። 9፣ ik voel energiek፣ ሓይሊ ድማ ይስምዓኒ። Ik voel energiek፣ ሓይሊ ይስምዓኒ። ኢነርጂ ማለት ሓይሊ እዩ። ሕጂ ሓይሊ ክስምዓካ እንከሎ፣ ምኽንያቱ ደቂስካ ተሲእኻ ኩሉ ግዜ ሓይሊ ይስምዓካ። Ik voel energiek። 10፣ ik ben klaar፣ ኣነ ድማ ድሉው እየ። Dus zo begin jij je dag, elke dag. Dus je moet lekker slapen en wakker worden en naar werk gaan. Dus dat is gewoon moet. ኩሉ ሰብ ክሰርሕ ግዴታ እዩ ማለት እዩ። ምኽንያት ተዘይብሉ ማለት እዩ ዝኾን ዘሎ። Dus wakker ምትሳእ እዩ። Armen rek፣ armen ማለት ኣገዳሲ woorden ክገልጸልኩም ማለት እዩ። Wakker ምትሳእ እዩ። Rek armen ማለት ኣእዳውካ ምዝርጋሕ እዩ። ምልምጣዕ ማለት እዩ ዝበሃል። ምልምጣዕ ኢና ንብሎ ብትግርኛ ከም ዝመስለኒ። Dus ik kijk naar de klok፣ ናብ ሰዓት ድማ ይርኢ። Glimlach፣ ኣነ ድማ ፍሽኽ ይብል። ፍሽኽ ይብል። Ik sta op፣ ኣነ እትንስእ። Open het raam፣ ፊኒስትራ ይኸፍት። Voel፣ voel ማለት ስምዒት እዩ። Fris ድማ ዝሑል ኣየር ማለት እዩ። Frisse lucht፣ ዝሑል ኣየር። Begin ምጅማር እዩ። ኢነርጂ ከኣ ሓይሊ እዩ። Klaar ድማ ኣነ ወዲኤ ክጅምር ማለት እዩ ብሓጺሩ። Ik ben klaar om te werken of ik ben klaar met werk. Ik kan gebruiken overal, maar ik ben klaar hier ዝብል ዘሎ ኣብዚ ik ben klaar ዝብል ዘሎ ኣነ ወዲኤ ወይ ንስራሕ ወይ ንትምህርቲ ወይ ናብ ካልእ ነገር ንክኸይድ ወይ ድማ ኒው መዓልቲ ክጅምር ማለት እዩ። እምበኣረይ ክልተ ድማ ንርአ። ሰዓቡኒ። Twee ድማ ንርአ። Vriendschap። Vriendschap ማለት ምሕዝነት ማለት እዩ። ምሕዝነት። Dus ቁጽሪ ሓደ እንድሕር ርኢና፣ een, ik ontmoet een vriend። ኣነ ontmoet ማለት ምልላይ እዩ። ስለዚ ኣነ ዓርኪ እላለ። Ik ontmoet een vriend። ኣነ ሓደ መሓዛይ ይላለ። Ik ontmoet een vriend። ኣነ ሓደ መሓዛይ ይላለ። Twee፣ ክልተ፣ wij lachen samen። ንሕና ድማ ንስሕቕ፣ ብሓባር ንስሕቕ። Wij lachen samen። ብሓባር ንስሕቕ። Drie, wij praten veel። ንሕና ብዙሕ ንዛረብ፣ ብሓባር ማለት እዩ። Wij ማለት ንሕና ማለት እዩ። ስለዚ wij praten veel፣ ንሕና ብዙሕ ንዛረብ። Vier, wij drinken koffie። ንሕና ድማ ቡን ንሰቲ። Koffie is ቡን። ስለዚ wij drinken koffie፣ ንሕና ብሓባር ቡን ንሰቲ። Vijf, wij delen verhalen። Wij delen verhalen። ንሕና ድማ ዛንታታት ነካፍል፣ ምኽንያቱ ስለ ንተኣማመን። ንሕና እንታይ ንገብር? ዛንታታት ንከፋፈል። እምነት ስለ ተሕድረሉ ወይ ድማ መሓዛ ስለ ዝኾነ ኩሉ ተዕልል። ሕማቕ ኹን ጽቡቕ ተዕልል ማለት እዩ። Wij delen verhalen። ንሕና ድማ ዛንታታት ነከፋፈል። Zes, wij maken plannen። ንሕና ድማ መደብ ንገብር። Plannen መደብ ማለት እዩ። ፕላን መደብ ምውጻእ ማለት እዩ። ከምዚ ኢልና ከምዚ ንገብር ኢና፣ ሻሂ ክንሰቲ ኢና፣ ናብዚ ክንዛወር ኢና፣ ክዳን ክንገዝእ ኢና፣ ገለ ኢልካ ፕላን ትገብር ማለት እዩ። ወይ እንዳ ሓበሻ ክንከይድ ኢና፣ ገዛና ክንከይድ ኢና፣ ገለ እንዳበልና ክንብል ንኽእል ማለት እዩ። Dus wij maken plannen። ንሕና ድማ መደብ ንገብር። Zeven, wij lopen samen። ንሕና ድማ ብሓባር ንኸይድ። Wij lopen samen፣ ብሓባር ንመላለስ፣ ንኸይድ። Acht, wij helpen elkaar። ንተሓጋገዝ ድማ። ንሕና ንተሓጋገዝ ነንሕድሕድና። ነንሕድሕድና ንተሓጋገዝ ማለት እዩ። Wij helpen elkaar። Wij helpen elkaar። Negen, wij genieten van de tijd። ንሕና ድማ ኣብቲ ግዜ ንሕጎስ፣ በቲ ግዜ ብሓባር ንኾኖ ንሕጎስ ማለት እዩ። Wij genieten van de tijd። ንሕና ኣብቲ ግዜ ንራኸበሉ ንሕጎስ ማለት እዩ። Wij genieten van de tijd። 10, wij zeggen tot ziens። ንሕና ድማ ደሓን ኩን፣ ደሓን ሕደር፣ tot ziens ወይ ድማ ክሳብ ንራኸብ ተባሂልና ገገዛና ንኸይድ ማለት እዩ። ስለዚ belangrijk woorden እምበኣር ኣብዚኣ vriendschap፣ vriendschap ምሕዝነት እዩ። Ontmoeten ምልላይ እዩ። Lachen ምስሓቕ እዩ። Praten ምዝራብ እዩ። Koffie drinken ቡን እዩ። Koffie drinken ምስታይ እዩ። Delen ድማ ሸር ምግባር እዩ። Delen እንታይ እዩ? ምምቓል ማለት እዩ። ስለዚ verhalen delen እንድሕር ኢልና ናና ታሪኽ፣ ናተይ ታሪኽ፣ ናቱ ታሪኽን ከምዚ ንነጋገር ማለት እዩ። Delen ንነጋገር፣ ንመቓቐል ማለት እዩ። Plannen ከኣ ፕላን እዮም። Lopen samen እንድሕር ኢልና ከኣ ብሓባር ንኸይድ። እንዳ ሻሂ፣ እንዳ ክዳውንቲ፣ ናብ መዘናግዒ ብሓባር ንኸይድ። Helpen elkaar፣ helpen ምትሕግጋዝ እዩ። Elkaar ድማ ነንሕድሕድና ማለት እዩ። Wij genieten፣ genieten ማለት ከኣ ምሕጓስ እዩ። Van de tijd፣ ኣብቲ ንራኸበሉ ኣብቲ ግዜ ንሱስ ንሕጎስ ማለት እዩ። ከምዚ ኣዋልድ መሓዙት ኣዋልድ ብጣዕሚ እየን ዝሕጎሳ መሓዘአን ክረኽባ ከለዋ። ንኣብነት ከምኡ ማለት እዩ። ዋላ ወዳት ስለ ደይርድኣና ኮይኑ ይስምዓኒ እምበር፣ መሓዛና ብፍላይ ንኣምኖ ተኾይኑ ብጣዕሚ ነዊሕ ነገርካ ትተኣማመን ተኾንካ ከዓ ብጣዕሚ ኢኻ ትብል ማለት እዩ። ትናፋፈቕ ኢኻ፣ ትከባበር ኢኻ ማለት እዩ። ስለዚ dus wij genieten van de tijd። ካብቲ ንራኸበሉ ግዜ ድማ ንሕጎስ። ኣብቲ ንራኸበሉ ግዜ ኣዚና ንሕጎስ። Wij zeggen tot ziens። Tot ziens ማለት ከዓ ደሓን ኩን ክሳብ ንራኸብ ማለት እዩ። እምበኣረይ ሰለስተ ንኺድ። Drie ድማኒ motivatie። Motivatie ማለት ምልዕዓል ማለት እዩ፣ ወይ ድማኒ ምዕዶ እዩ። ክትምዕድ እንከለኻ ከምዚ ንሓደ ተስፋ ዝቖረጸ ሰብ ተስፋ ክትህቦ እንከለኻ ማለት እዩ። Motivatie ይበሃል። ቁጽሪ ሓደ ድማ እንድሕር ርኢና፣ Ik heb een droom። ኣነ ሕልሚ ኣለኒ። Ik heb een droom። Droom እንታይ እዩ? ሕልሚ። Droom ማለት ምሕላም እውን ኣሎ፣ ኣብ ዓራት ትሓልሞ። ከምኡ እውን ik heb een droom እንተኢልካ ኣብዛ ዓዲ ሕልሚ ኣለኒ፣ ራእይ ኣለኒ ማለት እዩ። ራእይ ኣለኒ፣ ik heb een droom። ከምዚ ክኸውን ባህጊ ኣለኒ። ንኣብነት ዕዉት ናይ ከምዚ ስራሕ እዚ ክኸውን ድልየትን ባህግን ኣለኒ። Dus ይጽዕረሉ ድማ ኣለኹ ኢልካ ክትዛረብ ትኽእል። ስለዚ ik heb een droom እንተኢልና ኣነ ሕልሚ ኣለኒ። ሕልሚ ኣለኒ ማለት እዩ። ክልተ፣ ik werk hard። ኣነ ድማ ነቲ droom ናተይ፣ ነቲ ሕልሚ ናተይ ኣብቲ ዝሓልሞ ኣዝየ hard ይሰርሕ፣ ኣበርቲዐ ይሰርሕ። Ik werk hard። ኣነ ድማ ጽኑዕ እሰርሕ፣ ኣጽኒዐ ይሰርሕ። Ik werk hard። Dus ድማ ኣብቲ ዝደልዮ ነገር ኣጽኒዐ ይሰርሕ። Drie፣ ik geef niet op። ኣነ ድማ ኣይቆርጽን፣ ተስፋ ኣይቆርጽን። ድማ ይኸይድ ማለት እዩ። Ik geef niet op እንድሕር ኢለ ኣነ ተስፋ ኣይቆርጽን። Door፣ ik ga gewoon door። ኣነ በቃ ይቕጽል። Maakt niet uit ኣብቲ መንገዲ እንታይ ይጸንሓኒ ግን ይቕጽል። Ik geef niet op። ኣነ ድማ ተስፋ ዝበሃል ኣይቆርጽን እየ። Vier፣ ik probeer opnieuw። Ik val, ik sta, ik sta, ik val, ik val, ik sta። Dus ይወድቕ ይትስእ፣ ይወድቕ ይትስእ ማለት እዩ። Ik probeer ድማ opnieuw። ኣነ ድማ ደጊመ እፍትን። እወድቕ ደጊመ ድማ እፍትን። እወድቕ ደጊመ ድማ እፍትን። Zoals wat een Abraham zei፣ ሸውዓተ ግዜ ወዲቐ ሸሞንተ ግዜ ይትስእ ኢሉ። Dus ኣብርሃም እንታይ ኢሉ? ሸውዓተ ግዜ ወዲቐ ሸሞንተ ግዜ ይትስእ ኢሉ። Dus እንታይ እዩ ዝብል ዘሎ ኣብርሃም? በዚ ናይዚ ዓዲ እንድሕር ክንትርጉሞ ኮይና፣ ik val zeven keer en sta acht keer op ኢሉ ማለት እዩ። ኣነ ሸውዓተ ግዜ ወዲቐ፣ ik val zeven keer en dan en sta acht keer op ኢሉ ማለት እዩ። እንታይ ማለት እዩ ሕጂ? Dus ik probeer opnieuw፣ ኣነ ደጊመ እፍትን፣ zeven ድማ ik leer elke dag፣ ኣነ ድማ ኩሉ መዓልቲ ይመሃር። Ik leer elke dag, beetje, beetje, beetje። Dus ik leer elke dag beetje ማለት እዩ። Vijf፣ zes ድማ ik blijf sterk፣ ኣነ ድማ ሓያል ኮይነ ይቕጽል። ኣነ ድማ እንታይ? Ik blijf sterk፣ ሓያል ኮይነ ይቕጽል። እቲ ዝገጥመካ፣ እቲ ትወድቆ፣ እቲ ነገራት፣ ኩሉ ነገር ተጻዊርካ ክትከይድ ኣለካ ማለት እዩ። ስለዚ ik blijf sterk፣ ኣነ ድማ ተሪር ኮይነ ይጸንዕ። Zeven፣ ik geloof in mijzelf፣ ኣነ ድማ ብርእሰይ እኣምን። Ik geloof in mijzelf. Dat betekent niet dat ik geloof niet op God, maar nee. Dat betekent ኣነ ነብሰይ ይተኣማመን እየ ንምባል እዩ። Ik geloof in mijzelf። ኣነ ነብሰይ ይተኣማመን፣ ክገብር ይኽእል እየ ብሓይሊ ኣምላኽ ማለት እዩ። Dus ik geloof in mijzelf። ኣነ ድማ ብርእሰይ እኣምን። 8. Ik ga vooruit. ኣነ ድማ ንቕድሚት እቕጽል። ንቕድሚት እኸይድ። Vooruit ማለት ንቕድሚት እዩ። Niet ንድሕሪት፣ niet ምጥዓስ፣ ግዜ የሕሊፈ ኢልካ ደይምሕሳብ ማለት እዩ። Dus ik ga gewoon door. Vooruit. Gewoon ንቕድሚት። ኣነ ድማ ንቕድሚት እኸይድ። 9. Ik bereik mijn doel. ኣነ ድማ ዕላማይ እሃርም፣ ዕላማይ ይበጽሕ። ኣብቲ ዕላማ ዝመደብክዎ ኣብኡ ይበጽሕ። Ik bereik mijn doel. ኣብቲ ዕላማይ እበጽሕ። 10. Ik ben trots. ኣነ ድማ እኾርዕ ማለት እዩ። በቲ ሃርድ ዝሰራሕክዎ፣ በቲ ጸኒዐ ጠጠው ዝበልክዎ፣ በቲ ኢደይ ዘይሃብኩሉ፣ ብኡ ድማ ኩሉ ግዜ ኩሩዕ ይኸውን ኢና ንብል ዘለና። Dat is motivatie. እዚ ብዛዕባ ክትገብሮም ዘለካ፣ ኩሉ ሰብ ክገብሮም ዘለዎ ነገራት እዮም እዚኣቶም። ብዙሕ ሰብ ኣብ ስትረስ ኣሎ፣ ብዙሕ ሰብ ኣብ ብዙሕ ነገር ኣለዎ። ግን ንዕኡ ክትሓልፎ ክትክእል ኣለካ። Dat is gewoon mijn motivatie. Dus we gaan gewoon verder. Vier, gaan naar vier እምበኣረይ። ኣርባዕተ ንርአ። እምበኣር ኣርባዕተ እንድሕር ኢና፣ een wandeling. Een wandeling. Wandeling እንታይ እዩ ማለት እዩ? ሸናዕ ኢልካ ምጉዓዝ። ኣብ ግዳም ምስ ሰብ ድዩ፣ በይንኻ ድዩ፣ ንንፋስ፣ በቃ ካብቲ ገዛ ክትወጽእ ክትዘናጋዕ ብርእስኻ ማለት እዩ ኢልካ እትኸዶ wandeling ይበሃል። ንፋስ ክህረም እየ። ኣብ ዓዲ ዝክሮ፣ ኣንስቲ ወይ ኣብ ገዛ ውዕላ እሞ ምስ ደቀን ድየን ምስ ጎረባብተን ተጻዊዐን ንግዳም ይኸዳ። እኽላ ክሸና እንደን ክዘናግዓ ንፋስ ክህረማ ማለት እዩ። Dus ንሱ እዩ wandeling ዝበሃል ብሓጺሩ። Wandeling ዝበሃል ሕጂ ካብ ገዛ ወጺኹም ብእግርኹም ንፋስ ወይ ወይዘር ጥዑም ተሎ ድዩ ወይ ንፋስ ደሊኹም ዲኹም ወይ ማይ ክትህረሙ ደሊኹም ዲኹም ንግዳም ክትከዱ እንከለኹም ንሱ wandeling ይበሃል። Een wandeling maken። እምበኣር ቁጽሪ ሓደ ንርአ። Ik loop buiten። ኣነ ኣብ ወጻኢ፣ ናብ ወጻኢ ይኸይድ። Ik loop buiten። ኣብ ወጻኢ ይኸይድ። Twee, ik hoor vogels። ኣነ ድማ ኣዕዋፍ እሰምዕ። Ik hoor vogels። ውጭ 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 ክብላ ይሰምዕ። Ik hoor vogels። Vogel እንታይ እየን? ኣዕዋፍ። Dus ኣነ ኣዕዋፍ እሰምዕ። Drie, ik zie bomen። እንታይ ይርኢ? ገረብ። Ik zie bomen። ኣግራብ ድማ እርኢ። ኣነ ኣእዋም፣ ኣግራብ እርኢ። Vier, ik voel de wind። ነቲ ንፋስ እስምዓኒ። Dus ik voel de wind። ፉፍ ክብለኒ እንከሎ፣ ክዳነይ ክወስዶ እንከሎ ይስምዓኒ። ኣነ ድማ እቲ ንፋስ እስምዓኒ። Ik voel de wind። Voel እንታይ እዩ? ስምዒት እዩ። De wind እንታይ እዩ? Wind ድማ ንፋስ እዩ። ስለዚ ክዳንካ ክወስዶ ከሎ ድዩ፣ ማልያኻ ፈይፈይ ከብሎ እንከሎ ድዩ፣ እንታይ ይስምዓካ? ቁሪ ቁሩብ። En dan wind ከም ዘሎ ድማ ትፈልጥ። Ik voel de wind። ኣነ ድማ ነቲ ንፋስ ይስምዓኒ። Vijf, ik adem diep። ኣነ ከዓኒ ንውሽጢ የስተንፍስ። Ik adem diep። ኣነ ብጥልቂ እስተንፍስ። ብጥልቂ እስተንፍስ። Ik kijk rond። ኣነ ድማ ናብ ኩሉ ቦታ እርኢ። ብዙርያይ ኩሉ እርኢ። Ik kijk rond። ብዙርያይ ኩሉ እርኢ። Zeven, ik geniet van de natuur። በቲ ተፈጥሮ ድማ እሕጎስ። በቲ ተፈጥሮ ደስ ይብለኒ። Ik geniet van de natuur። በቲ ተፈጥሮ ደስ ይብለኒ። Acht, ik voel rust። ኣነ ድማ ሰላም እስምዓኒ። Ik voel rust. ሰላም ይስምዓኒ። Negen, ik glimlach. ኣነ ድማ እስሕቕ፣ ፍሽኽ ይብል። Glimlach ይገብር። Ik glimlach. Dan 10, 10 ድማ ik ga verder. ኣነ ድማ እቕጽል። Ik ga gewoon verder. ድማ ይቕጽል ማለት እዩ። Dus ኣብ ግዳም እዚ፣ ኣብ ግዳም እትገብሮ ነገር እዩ። ገረብ ከም ትርኢ፣ ኣዕዋፍ ከም ትርኢ፣ ከም ትሰምዕ፣ ናብ ኩሉ ቦታ ከም ትርኢ፣ ኣንዳን ብተፈጥሮ ድማ ከም ትድነቕ ኩሉ ሰብ ዝገብሮ ነገር እዩ። ምናልባት ዘይነስተውዕል ክንከውን ንኽእል ንኸውን። ኣዕሚቑና ድማ ነስተንፍስ ኢና ኣብ ግዳም። ነቲ ንፋስ ደስ ምስ በለካ፣ ዋላ እውን ነብስኻ ባዕሉ ኣዕሚቑ ከስተንፍስ ይደሊ ማለት እዩ ሽዑ። Dus ይቕጽል ድማ፣ ቀጽል ድማ ይመጸካ ማለት እዩ። እምበኣረይ buiten ኣብ ደገ እዩ፣ vogels ኣዕዋፍ እየን፣ boom ገረብ እዩ፣ wind ንፋስ እዩ፣ diep እንድሕር ኢልና ኸዓ ዓሚቑ ማለት እዩ። Ik adem, ik adem፣ adem ድማ ምስትንፋስ እዩ። Adem ምስትንፋስ እዩ። Adem diep እንድሕር ኢለ ኸዓ ኣዕሚቑ የስተንፍስ ይብል ማለት እዩ ዝኸውን ዘሎ። ኣዕሚቑ የስተንፍስ። Rond, kijk rond እንድሕር ኢልና ኸዓ ብኩሉ ሸነኽ ይርኢ። Genieten ምሕጓስ እዩ፣ van de natuur እንድሕር ኢልና ኸዓ natuur ተፈጥሮ እዩ። ስለዚ jij geniet van de natuur። Dat betekent ኣነ ብተፈጥሮስ ይሕጎስ እዩ። Soms ናብ ዕምባባታት ተኸድኩም ባህ ይብለኩም እዩ። ብኡ ድማ ኢና ንሕጎስ። ወይ ኣብ ዓድና ናይ ዕረ ምጸ ምጸ እንድሕር ርኢና፣ በይና ፍልይ ዝበለት፣ ዋው፣ ክትጽብቕ እዛ ክስታይ ኢልና፣ ደስ ይብለና፣ ወይ ድማ ዕምባባታት ተርኢና ማለት እዩ። Dus geniet van de natuur ማለት በቲ ተፈጥሮ ባህ ክብለካ እንከሎ። Voel rust, rust ድማ ሃዲእካ ክትሃድእ እንከለኻ ብመንፈስካ ብኩሉ ማለት እዩ። Ik voel rust፣ ኣነ ድማ ሰላም እስምዓኒ። Glimlach ምስሓቕ እዩ። En ik ga verder ከዓኒ፣ verder ከኣ ምቕጻል ማለት እዩ። ምኻድ፣ ምቕጻል። እምበኣር ንሕና ኸኣ wij gaan verder። ንሕና ድማ ንቐጽል ናብ ሓሙሽተ። Wij gaan verder. እምበኣር vijf እንድሕር ርኢና ኣሕዋተይ፣ succes እዩ። Succes ማለት እንታይ እንድሕር ኢልና፣ ሓደ ነገር ምስ ትዕወት እዩ። ተዓዊትካ ምስ ወጽእካ ሓደ ነገር succes ገይሩ እዚ ሰብ እዚ ክበሃል ይከኣል። Succes። Succes ማለት ወይ ድማ ተዓወት ማለት እዩ። ኪድ እሞ ተዓወት ኢኻ። Succes እዩ። Succes ማለት ብሓጺሩ ግን ምዕዋት ኮይኑ፣ ቢዝነስ ጀሚርካ እንድሕር ኣዚኻ ብሉጽ ኮንካ succes ኮይኑ ትብል፣ ተዓዊቱ ማለት እዩ። En ካብ ሕማቕ ነገር ሓደ ሰብ እንተወጺኡ succes ኮይኑ ማለት እዩ፣ ተዓዊቱ እዩ። ካብቲ ሕማቕ ወጺኡ ተዓዊቱ ማለት እዩ። Dus eigenlijk succes ማለት ኣንጻር ናይ ምውዳቕ እዩ ማለት እዩ። ምትንሳእ ዘይኮነ እዚ ሕጂ ዝኸውን ዘሎ ምዕዋት እዩ። Succes ማለት ወይ ድማ verliezen ይበሃል፣ ወይ ከዓኒ ከሲሩ ማለት እዩ። ወይ ከሲሩ ወይ ተዓዊቱ። እዚ ሕጂ ተዓዊቱ፣ succes እንታይ እዩ? ዓወት ማለት እዩ። እምበኣር ቁጽሪ ሓደ ንርአ። Ik begin klein። ኣነ ብንእሽቶ ጀሚረ። ብንእሽቶ እጅምር። Ik begin klein። ኣነ ብንእሽቶ ጀሚረ። Twee, ik werk elke dag። ኣነ ድማ ኩሉ መዓልቲ እሰርሕ፣ መዓልታዊ። Dus ik wil succes toch? ስለዚ ኣነ succes ተደልየ መዓልታዊ ክሰርሓሉ ኣለኒ፣ ነቲ succes ክኾኖ ዝደሊ ዘለኹ። Dus ik werk elke dag። ኣነ ድማ ኩሉ መዓልቲ እሰርሕ። ሰለስተ እንድሕር ርኢና፣ ik leer van fouten። ካብቲ ጌጋይ ድማ ይመሃር። Ik leer van fouten። ኣነ ካብ ጌጋይ እመሃር። Dus ኣነ ካብ ጌጋይ እመሃር። ኣነ ik leer van fouten። ካብተን ጌጋታት ድማ ኣነ ይመሃር። Vier, ik verbeter mijzelf. ኣነ ድማ ርእሰይ እምርምር፣ ርእሰይ ድማ ኣመሓይሽ። Ik verbeter mijzelf. Verbeter ማለት ምቕያር እዩ፣ ወይ ድማ ዝሓሽካ ንኽትከውን ምስራሕ። Verbeter ማለት ዝሓሽኩ ንኽኸውን። Ik verbeter mijzelf. ዝሓሽኩ ንኽኸውን ንነብሰይ ይሰርሓላ፣ ወይ ድማ ዝሓሸት ክትከውን ይምዕዳ ማለት እዩ። ኣነ ድማ ንርእሰይ የመሓይሽ። Ik verbeter mijzelf. Vijf, ik blijf doorgaan. ኣነ ይቕጽል። Maakt niet uit፣ ጌጋ ክህልወኒ እዩ። ክደናገር እየ፣ ክህከ እየ፣ ከደናግረኒ እዩ ነገራት። ስለዚ እንታይ እዩ ግን? Ik blijf doorgaan gewoon. ኣነ ግና ክቕጽል እየ፣ ይቕጽል gewoon። እቲ ቀንዲ ቀንዲ ናይ ሲክሰስ ወይ ድማ ቀንዲ መለለዪ ናይ ሲክሰስ እንድሕር ኣሎ ምቕጻል እዩ። ዘይምግጋይ ኣይኮነን፣ ዘይምውዳቕ ኣይኮነን፣ ምቕጻል እዩ። En dan ካብቲ ትቕጽሎ እንዳተማሃርካ፣ ካብቲ ዝወደቕካዮ fout እንዳተማሃርካ ትኸይድ እሞ፣ dus ኣብኡ ኢኻ ትዕወት። ሲክሰስ ትኸውን እንታይ ክትከውን ኣለካ ሕጂ? Je blijft doorgaan. ንስኻ በቃ ስቕ ኢልካ ትቕጽል ኣብቲ ዘድልየካ ዘሎ ነገር ማለት እዩ። Jij blijft doorgaan. በቃ ቀጽል። Zes, ik zie vooruitgang. Dus kijk, als jij blijft doorgaan, jij ziet vooruitgang. ምዕባለ ድማ ይርኢ። መውጽኢ መንገድታት ይርኢን ይመሃርን ይሕብረኒ ድማ። ናይ ተፈጥሮ ባህርያት እዩ እዚ። ኣብቲ ንስኻ ብዙሕ ግዜ እትሰርሓሉ፣ jij ziet vooruitgang፣ መንገዲ ትርኢ ማለት እዩ። ስለዚ ኣነ ድማ ምዕባለ ይርኢ። Ik zie vooruitgang. ብዙሕ ስለ እትጽዕረሉ እንታይ ትኸውን? ንቕድሚት ንኽትከይድ ብዙሕ መንገድታት ይረኣዩኻ ማለት እዩ። Dus ik zie vooruitgang. Zeven, ik bereik mijn doelen. Doelen ማለት እንታይ እዩ? ዕላማታት ናትካ። ኔዘርላንድ ክትመሃር ደሊኻ፣ je moet blijven doorgaan. ቀጽል። Dus ሽዑ vooruit ክትርኢ ኢኻ። መሕለፊ፣ ዝሓሸ ነገር ክትርዳእ ክትጅምር ኢኻ። ክትግረም ክትጅምር ኢኻ በቲ ቋንቋ። ሽዑ መወዳእታ ንስኻ እውን ብኡ ጌርካ ንሰባት ከተገርም ክትጅምር ኢኻ ማለት እዩ። Dus jij bereikt jouw doelen. ስለዚ ድማ እንታይ ጌርካ? ኣብቲ ዕላማኻ ተዓዊትካ ማለት እዩ። Zeven እምበኣረይ ik bereik mijn doelen. ኣነ ድማ ዕላማታተይ እበጽሕ። Bereik mijn doelen፣ ዕላማታተይ ይበጽሕ። Zeven, acht, sorry, acht, ik voel trots. ኣነ ድማ ኩርዓት ይስምዓኒ። Ik voel trots. ኩርዓት ድማ እስምዓኒ። Negen, ik vier succes. Ik vier succes. ኣነ ድማ ዓወተይ የኽብር። Dus jij hebt 4 jaar, 5 jaar, 10 jaar gewerkt en dan is jouw doelen is al daar. Dus ስለዚ 4 ዓመት፣ 5 ዓመት፣ 10 ዓመት ትሰርሓሉ ትዕወት። ስለዚ ንስኻ እንታይ ትኸውን? Trots ትኸውን፣ ኩሩዕ ትኸውን በቲ ዝገበርካዮ። En dan jij viert succes. ናትካ ዓወት ድማ ተኽብር ማለት እዩ። Dus negen, ik vier succes. ኣነ ድማ ዓወተይ የኽብር ማለት እዩ። 10 እምበኣር ድሕሪና ik droom groter. ሽዑ እንታይ እዩ? ኣነ ድማ ዝያዳ ሕልሚ ይሓልም። Dus ካብቲ ዝተዓወትኩሉ ንላዕሊ ማለት እዩ። ስለዚ ቁጽሪ 1 እንታይ ድያ ነራ? Ik begin klein. Dus ኣብቲ klein ትዕወት እሞ ካብኡ ከኣኒ grote droom ተምጽእ። ሽዑ እንታይ ትኸውን? Grote droom ተምጽእ ማለት እዩ። እምበኣረይ እተን ኣገደስቲ klein ማለት ንእሽቶ እዩ። Elke dag እንድሕር ኢልና መዓልታዊ ማለት እዩ። Fout ጌጋታት እዩ። Verbeter እንድሕር ኢልና ኸዓ ዝሓሽካ ንኽትከውን ምስራሕ እዩ። Blijf doorgaan ድማ ምቕጻል እዩ። Vooruitgaan ድማ ምዕባለ ምርኣይ ማለት እዩ። ብዙሕ ምስ ትመሃር፣ ብዙሕ ምስ ትሰርሕ ኣብ ሓደ ነገር ምዕባለ ኢኻ ትርኢ። ኣዚኻ ቅልጡፍ፣ ኣብኡ ድማ ኣዚኻ ምኩር ትኸውን እሞ ፎርኣውትካ ድማ ብቕልጡፍ ክረኣየካ ይኽእል። ዱለን ዕላማታት እዮም። ብራይክ እንተገርካ ድማ ኣብቲ ዕላማታትካ ሃሪምካ ማለት እዩ። ፉል ትሮትስ እንድሕር ኢልካ ኩርዓት ክስምዓካ እንከሎ እዩ። ፊር ሲክሰስ እንድሕር ኢልና ድማ ዓወተይ የኽብር፣ ዓወተይ ድማ እንታይ የብዕል ማለት እዩ። ዳን 10 ድማ ኢክ ድሮም ግሮተር ንብል ድማ ዓብዪ ድማ ኣዚና ኣዕቢና ድማ ንሓልም። እምበኣረይ ቫይ ኻን ፈደር ክንቅጽል ኢና። ሽዱሽተ ንረ። እምበኣር ሽዱሽተ እንድሕር ርኢና ኽሎፍ ማለት እዩ። ኽሎፍ እምነት ማለት እዩ፣ ወይ ድማ ምእማን። ዱሽ ኢክ ግሎፍ ኢን ጋድ እንድሕር ኢልካ ኣነ ኣብ ኣምላኽ ይኣምን እየ ማለት እዩ። ኢክ ግሎፍ ኢን ጋድ። እምበኣር ጋድ ማለት ኣምላኽ እዩ። ስለዚ ቁጽሪ ሓደ ኸኣ ንርአ። ኢክ ቤድ ኢን ስቲልተ። ኣነ ብጸጥታ እጽሊ። ኢክ ቤድ ኢን ስቲልተ። ኣብ ጽምዋ ኣነ እጽሊ። ኢክ ቤድ ኢን ስቲልተ። ስቲልተ እንታይ እዩ? ጸጥ ምባል እዩ፣ ወይ ድማ ጽምዋ። ስቲል ኮይኑ እንድሕር ኢልካ እንታይ እዩ? ጾም እዩ ማለት እዩ። ዱሽ ኢክ ቤድ ኢን ስቲልተ፣ ኣነ ኣብ ጽምዋ እጽሊ። ትዌይ፣ ኢክ ፉል ፍሬደ፣ ኣነ ድማ ገለ ይስምዓኒ፣ ሰላም ይስምዓኒ ማለት እዩ። ኢክ ፉል ፍሬደ፣ ሰላም እስምዓኒ። ድሪ፣ ኢክ ዴንክ ጋድ፣ ኣነ ድማ ንኣምላኽ ይሓስብ። ሶሪ፣ ናይ፣ ድሪ፣ ኢክ ዳንክ ጋድ፣ ኣነ ድማ ንኣምላኽ የመስግኖ። ይጽሊ ኣለኹ፣ ሰላም ድማ ይስምዓኒ ኣሎ። ስለዚ ድሪ እንታይ ኢልና? ኢክ ዳንክ፣ ኢክ ዳንክ እያ ዘላ። ዲንክ ዘይኮነስ ዳንክ ጋድ። ኣነ ድማ ንኣምላኽ ኣመስግኖ። ኢክ ዳንክ ጋድ። ዳንክ ይበል ምሽ ትብል? እዚ ከኣኒ ኢክ ዳንክ ጋድ። ኣነ ድማ ንኣምላኽ የመስግኖ። ፊር፣ ኢክ ፍራግ ኦም ክራኽት። ኣነ ሓይሊ እሓትት፣ ሓይሊ ክህበኒ እሓትት፣ ተጻዋርነት ክህበኒ እሓትት። ኢክ ፍራግ ኦም ክራኽት። ኣነ ሓይሊ ክህበኒ እሓትት። ፋይቭ፣ ኢክ ሄብ ሆፕ። ተስፋ ኣለኒ። ኢክ ሄብ ሆፕ። ኣነ ድማ ተስፋ ኣለኒ። ዲሻ ኣምላኽ ትኣምን ኢኻ፣ ትጽሊ ኢኻ፣ ሰላም ድማ ይስምዓካ፣ ሓይሊ ሃበኒ ድማ ትብሎ ንኣምላኽ። እንዳን ፋይቭ ድማ ኢክ ሄብ ሆፕ። ኣነ ድማ ተስፋ ኣለኒ። ተስፋ ድማ ኣብ ኣምላኹ ገሩ ኣሎ ማለት እዩ፣ ወይ ድማ ገረ ኣለኹ። ዘስ ድማ ኢክ ፈርትራው ኦፕ ጋድ፣ ኣነ ድማ ኣምላኽ እኣምን። ኢክ ፈርትራው ኦፕ ጋድ፣ ኣነ ድማ ኣምላኽ እኣምን። ዘይፈ፣ ኢክ ብላይፍ ስተርክ፣ ኣነ ሓያል ኮይነ እቕጽል፣ ሓያል ኮይነ ይጸንዕ። ኢክ ብላይፍ ስተርክ፣ ኢክ ብላይፍ ስተርክ፣ ሓያል ኮይነ ይጸንዕ፣ ኣብ እምነተይ ሓያል ኮይነ ይጸንዕ። ኣኽት፣ ኢክ ሄልፕ ኣንደረ፣ ኣነ ድማ ንኻልኦት ይሕግዝ፣ እሕግዝ። ኢክ ሄልፕ ኣንደረ፣ ኣነ ካልኦት እሕግዝ። ኔኸ፣ ኢክ ሊፍ ምት ሊፍደ፣ ኣነ ድማ ብፍቕሪ እነብር። ኢክ ሌፍ ምት ሊፍደ፣ ኣነ ብፍቕሪ ይነብር። ብፍቕሪ ኣምላኽ እነብር። ኢክ ሊፍ ምት ሊፍደ። ኣንደረ ይሕግዝ፣ ንኻልእ ሰብ ይሕግዝ፣ ብፍቕሪ ድማ ይነብር። 10 ድማ ኢክ ፉል ዳንክባርሃይድ፣ ኣነ ድማ ምስጋና እስምዓኒ። ኢክ ፉል ዳንክባርሃይድ፣ ምስጋና ድማ ይስምዓኒ ንብል ንኽእል ኢና። እምበኣረይ ኣገደስቲ ቃላት እንድሕር ርኢና፣ ኽሎፍ እንድሕር ኢልና እምነት እዩ። ስቲልተ ጸጥታ እዩ። ፍሬደ ሰላም ክስምዓካ ከሎ እዩ። ናጻ ክትከውን ከለኻ ማለት እዩ። ካብ ኩሉ ነገር፣ ካብ ጭንቂ፣ ካብ መከራ፣ ካብ ምሕሳብ፣ ካብ ሕሉፍ ዶ ገለ ዝበሃል ነገራት ናጻ ክትከውን ከለኻ ፍሬደ ይበሃል። ንሱ ዘጨንቐካ ተኾይኑ ክትጽሊ እንከለኻ ናጻ ኢኻ ትኸውን። ስለዚ ከምኡ ዝርብሸኩም እንተሎ ክትጽልዩ ትኽእሉ ኢኹም ማለት እዩ። ኩሉ ግዜ ዋላ ምጽላይ ግደፎ፣ ብሓደ እሞ ቴሌፎንኩም ደሪብኩም ስቕ በሉ። ዳርጋ ምጽላይ ማለት እዩ። ምስ ሓንጎልካ ርክብ ትገብር ኢኻ ሽዑ ማለት እዩ። እምበኣረይ God ኣምላኽ ማለት እዩ። Dank God እንድሕር ኢልካ ኸዓ ንኣምላኽ የመስግኖ ማለት እዩ። Kracht ሓይሊ ሃበኒ ትብሎ። Ik vraag om kracht። Kracht ሓይሊ እዩ። Hoop ተስፋ እዩ። Vertrouwen op God እንተኢልካ ኸዓ እምነት ኣለኒ ኣብ ኣምላኽ፣ ንኣምላኽ ይኣምኖ እየ ማለት እዩ። ኩሉ ዝጽልዮስ ክበኒ ኢልካ ትኣምን ማለት እዩ። Blijf sterk ሓያል ኮይነ ድማ ይጸንዕ። Help anderen ንኻልእ ሰባት ይሕግዝ። Help anderen ንኻልእ ሰባት፣ ንኻልእ ሰብ ይሕግዝ ማለት እዩ። Leef met liefde እንድሕር ኢልና ኸዓ ኣነ ይነብር ብፍቕሪ ማለት እዩ። Ik leef met liefde እንድሕር ኢልካ ኣነ ብፍቕሪ እነብር። ኣነ ብፍቕሪ እነብር። 10 ድማ ik voel dankbaarheid። ኣነ ድማ ምስጋና ብውሽጠይ እስምዓኒ ማለት እዩ። እምበኣር ሸውዓተ ንርአ ኣሕዋተይ። እምበኣር ሸውዓተ እንድሕር ርኢና een droom። Droom ከኣኒ ክትሓልም እንከለኻ ማለት እዩ። ሕልሚ ማለት እዩ። Een droom እንድሕር ኢልና ዓንተወይ droom ነሩ፣ ካልእ droom እያ ማለት እዩ። እዚኣ ከኣኒ ካልእ droom እያ። እዚ ናይ ደቂስካ ትሓልሞ እዩ። እቲ ሓደ ከኣኒ ናይ ኮፍ ኢልካ ከለኻ እውን ብርእስኻ ትሓልሞ ማለት እዩ። Dus twee ዓይነት ሕልሚ ኣሎ ማለት እዩ። ክልቲኡ droom እዮም ዝብልዎ። እቲ ኮፍ ኢልካ ትሓልሞ ከምዚ ትካል ይደሊ ኣለኹ፣ ከምዚ ትካል ገብር ሕልሚ ኣለኒ እንድሕር ትብሎ ኣሎ ምሾ ከይደቀስካ። En dan een droom እዚ ከኣኒ ደቂስካ ትሓልሞ ነገር እዩ። ሃለውለው ክኸውን ይኽእል፣ ድልየትካ እውን ክኸውን ይኽእል ማለት እዩ። Dus ብዙሕ ዓይነት ሕልሚ እዩ። ጽቡቕ ይኸውን ሕማቕ ከም ድልየት ማለት ተፈጥሮ እዩ ማለት እዩ ዝኸውን ዘሎ። Dus een እንድሕር ርኢና ik sluit mijn ogen። ኣነ ኣዒንተይ እዓጽፍ። Ik sluit mijn ogen። ኣዒንተይ ይዕምተም። Sluit እንታይ? ምዕጻው እዩ። Mijn ogen እንድሕር ኢልና ኸዓ ናተይ ኣዒንቲ ይዓጽዎም ማለት እዩ፣ ይዕምቶም። Twee, ik zie een droom። ኣነ ድማ ሕልሚ እርኢ። Ik zie een droom። ኣነ ድማ ሕልሚ እርኢ። Drie, ik vlieg hoog። ንላዕሊ ኸይደ። Ik vlieg hoog። ኣነ ኣብ ላዕሊ እበርር። Ik vlieg hoog። ላዕሊ ኸይደ ይበርር። Vlieg እንታይ? ምብራር ማለት እዩ። Ik vlieg hoog። ኣነ ኣብ ላዕሊ እበርር። Vier, ik zie bergen። ኣነ ድማ ኣኽራን እርኢ። ኣኽራናት ይርኢ፣ ጎቦታት ይርኢ ማለት እዩ። Ik zie bergen። ኣነ ድማ ኣኽራናት ጎቦታትን እርኢ። Vijf, ik zie een rivier። Rivier እንታይ እዩ? ወሓይዝ ማለት እዩ። ኣነ ድማ ወሓይዝ ርኢ። Ik zie een rivier። ኣነ ወሓይዝ እርኢ። Zes, ik voel vrijheid። ናጽነት ድማ እስምዓኒ። Ik voel vrijheid። ናጽነት ይስምዓኒ። Zeven, ik glimlach። ኣነ ድማ ስሕቕ። Ik glimlach። ይስሕቕ፣ ፍሽኽ ይብል። Wat is dat እንዳበልኩ ኸዓ ይግረም ማለት እዩ ዝኾን ዘሎ። Acht, de droom eindigt። ሕልመይ ድማ ይውዳእ፣ ተወዲኡ። De droom eindigt። እቲ ሕልሚ ተወዲኡ። Negen, ik word wakker። ኣነ እትንስእ። Ik word wakker። ኣነ ድማ ተሲአ። En 10, ik herinner de droom። ነቲ ሕልመይ ድማ እዝክሮ። Ik herinner de droom። Dus እንታይ ድብል ዘሎ? ደቂሱ፣ ተዓሚቱ፣ ደቂሱ፣ en dan droom ርእዩ፣ ሕልሚ ድማ ርእዩ። Ik vlieg hoog። ንላዕሊ ክነፍር ተራእይዎ ነብሱ። En zie bergen። ኣኽራናት፣ ጎቦታት፣ በርኸናት ርእዩ ማለት እዩ። Bergen ይበሃል። ጎቦታት ርእዩ። En zie rivier ook። ወሓይዝ ሩባታት ድማ ርእዩ። Ik voel vrijheid። ኣነ ድማ ነጻነት ይስምዓኒ፣ ናጽነት ድማ ተሰሚዕዎ። Ik voel vrijheid፣ ናጽነት ተሰሚዕዎ። Ik glimlach፣ ሽዑ ስሒቑ። Ik ስሒቐ ማለት እዩ። Ik glimlach፣ ኣነ ድማ ስሒቐ። 8. De droom eindigt፣ እቲ ሕልሚ ድማ ተወዲኡ። Ik word wakker፣ ኣነ ድማ ተንሲአ። Ik herinner de droom፣ ነቲ ሕልሚ ድማ ዘኪረዮ ማለት እዩ። ዋው፣ ብጣዕሚ ደስ ዝብለካ። ዳርጋ ኣነ ከማን ናብ ከምኡ ብኾፈይ እንከለኹስ ኣብኡ በጺሐ ዳርጋ። ክረኣየኒ ጸኒሑ ዋሓይዛት ኣብዚ ትሪኦ ምሻሎ ኣብ ዩቲዩብ ገለ ከምኡ ኣብ ርእሰይ መጺኡለይ ጸኒሑ። እምበኣረይ ኣገደስቲ woorden ክገልጸልኩም። Oog ዓይኒ እዩ፣ droom ሕልሚ እዩ፣ hoog ላዕሊ እዩ። Vlieg ምንፋር እዩ፣ bergen ኣኽራናት እዩ፣ ጎቦታት ማለት እዩ። Rivier ተልና ከዓ ወሓዚ እዩ። Vrijheid ድማ ናጽነት እዩ። Vrijheid ማለት ናጽነት ክትረክብ እንከለኻ እዩ። ኣዛዚ ዘይብልካ፣ ወጣጢ ዘይብልካ vrijheid ትበሃል። Droom eindigt ተልና ከዓ እቲ ሕልሚ ተወዲኡ ማለት እዩ። Eindigt ምውዳእ ማለት እዩ። Ik word wakker ተልና ከዓ ኣነ ተንሳእኹ። Ik herinner de droom ድሕልና ከዓ herinneren ምዝካር እዩ። De droom ተልና ከዓ እቲ ሕልሚ ዘኪረዮ ማለት እዩ። እምበኣረይ wij gaan verder፣ ሰዓቡኒ ኣሕዋተይ፣ ሸሞንተ ክንርኢ ኢና። እምበኣር ሸሞንተ እንድሕር ርኢና፣ samen eten ብሓባር ምብላዕ ማለት እዩ። Samen ብሓባር እዩ። Eten ድማ ምብላዕ ማለት እዩ። Dus samen eten ድማ ክንርኢ ኢና። ቁጽሪ 1 እንድሕር ርኢና፣ ik zet aan tafel። ኣነ ኣብ ጠረጴዛ እቕመጥ። Ik zet aan tafel። ኣነ ኣብ ጣውላ ይቕመጥ። Ik zet aan tafel። 2. Familie komt samen። ስድራ ቤት ይእከቡ። Familie komt samen። ኩሎም ይመጹ፣ ይእከቡ። 3. Wij praten። ንሕና ድማ ንዛረብ። ዕላል ኣሎ፣ ካዕካዕ ኣሎ፣ ሰሓቕ ኣሎ፣ ክትዕ ኣሎ፣ whatever፣ ኩሉ ኣሎ ማለት እዩ። Dus wij praten። 4. Wij lachen። ንሕና ድማ ንስሕቕ፣ ንዕልል፣ grap ኣሎ፣ ጆክ ኣሎ፣ ጸወታ ኣሎ። Wij lachen። ንሕና ድማ ንስሕቕ። 5. Wij eten samen። ንሕና ድማ ብሓባር ንበልዕ። Wij eten samen። ንሕና እንታይ ንገብር? ብሓባር ንበልዕ። Wij eten samen። 6. Het eten smaakt goed። መግቢ ጽቡቕ ይጥዕም። Het eten smaakt goed። መግቢ ጽቡቕ ይጥዕም። 7. Wij delen verhalen። ንሕና ድማ ዛንታታት ንከፋፈል። Wij delen verhalen። ከምዚ እንዲ ኣጋጢሙኒ፣ ከምዚ ኮይነ፣ ናብቲ ከይደ ነረ፣ ከምዚ ኮይኑ ኢሎምኒ፣ ja, dat እንዳበልና verhalen delen ንጋበር ማለት እዩ። ታሪኻት እንታይ ንገብር? ንነጋገር። Wij delen verhalen። 8. Wij voelen liefde። ንሕና ድማ ፍቕሪ ይስምዓና። ኣብ ውሽጥና ፍቕሪ ይስምዓና። Wij voelen liefde። Liefde። Dus ንሕና ፍቕሪ ይስምዓና። 9. Wij bedanken God። ንሕና ድማ ንኣምላኽ ነመስግኖ። ስለ ዝኣከበና፣ ፋሚሊ ስለ ዘርኣየና እንታይ ንገብር? Wij bedanken God። God። Wij bedanken God። ንሕና ድማ ንኣምላኽ ነመስግኖ። 10. Wij zijn blij። ንሕና ድማ ሕጉሳት ኢና ማለት እዩ። Wij zijn blij። ንሕና ድማ ሕጉሳት ኢና ማለት እዩ። እምበኣረይ belangrijk woorden፣ tafel ማለት ጣውላ እዩ። Samen komen፣ familie komt samen እንድሕር ኢልና ከዓ ብሓባር ኩላቶም። Praten ምዝራብ እዩ። Lachen ምስሓቕ እዩ። Eten ምብላዕ እዩ። Het eten smaakt goed። እቲ መግቢ፣ ሽዱሽተ። Het eten smaakt goed። እቲ መግቢ ጥዑም እዩ ማለት እዩ። ኣይ፣ ነጢረያ መስለኒ። Dus het eten smaakt goed። እቲ መግቢ ድማ ጥዑም ይጥዕም ማለት እዩ። Verhalen ታሪኽ እዩ። Liefde ድማ voelen wij liefde እንተኢልካ ከዓ ፍቕሪ ውሽጥና ይስምዓና። ናይ ኣምላኽ ፍቕሪ፣ ናይ ኣሕዋት ፍቕሪ ማለት እዩ። Bedank God ንኣምላኽ ነመስግኖ። Wij zijn blij ንሕና ድማ blij ኢና፣ ሕጉሳት ኢና ማለት እዩ። እምበኣር 9 en 10 ርኢና ክንዛዝም ኢና ኣሕዋተይ። እምበኣረይ ንቐጽል፣ ቀሪብና ኢና። 9 እምበኣር እንድሕር ርኢና avondrust፣ ናይ ምሸት ዕረፍቲ ማለት እዩ። Avondrust። 10 እምበኣር ድሕር ርኢና de avond begint፣ ምሸት ይጅምር። De avond begint፣ ምሸት ይጅምር። 2፣ de lucht wordt donker፣ እቲ ሰማይ ድማ ይጽልምት። De lucht wordt donker፣ ሰማይ ይጽልምት። 3፣ ik zit rustig፣ ኣነ ድማ ብሰላም እቕመጥ። Ik zit rustig፣ ብሰላም ይቕመጥ። 10፣ ik dank na፣ sorry, ik denk na፣ ኣነ ድማ እሓስብ። Ik denk na። 4፣ ik denk na፣ ኣነ ድማ ይሓስብ። 5፣ ik lees een boek፣ ኣነ ድማ ሓደ መጽሓፍ የንብብ። Ik lees een boek። Ik lees een boek፣ ኣነ ድማ ሓደ መጽሓፍ የንብብ። 6፣ ik drink thee፣ ሻሂ ኸኣ ይሰቲ። Ik drink thee፣ ኣነ ድማ ሻሂ ይሰቲ። 7፣ ik voel rust፣ ሰላም ይስምዓኒ። ሰላም፣ ኣነ ድማ ሰላም ይስምዓኒ። Ik voel rust፣ ኣነ ሰላም ይስምዓኒ። 8፣ ik glimlach zacht፣ ቀስ ኢለ ድማ እስሕቕ። ኣነ ድማ ቀስ ኢለ እስሕቕ፣ glimlach ይገብር፣ ፍሽኽ ይብል ማለት እዩ። Ik glimlach zacht። 9፣ ik sluit de dag af፣ እቲ መዓልቲ ድማ ይዓጽዎ ማለት እዩ። Ik sluit de dag af፣ ኣነ ድማ ነቲ መዓልቲ ይዓጽዎ፣ እውድኦ ማለት እዩ። Ik sluit de dag af፣ ብኡ ገይረ ነቲ መዓልተይ ይውድኦ። 10፣ ik ga slapen፣ ኣነ ድማ ክድቅስ ይኸይድ ማለት እዩ። Ik ga slapen፣ ክድቅስ ክኸይድ እየ ማለት እዩ። Ik ga slapen ተተኢልካ ብሕጂ ኢኻ ክትከይድ ማለት እዩ፣ ወይ ድሕሪ ቁሩብ ደቂቕ ወይ ድማ later። Ik ga slapen፣ ik ben moe፣ dus ik ga slapen ክትብል ትኽእል ኢኻ። Dus 10 ርኢና እምበኣረይ ክንዓጽወን ኢና። እምበኣር belangrijk woorden እንተለዋ ኣብዚአን donker ጸልማት እዩ። Lucht እንተኢልና ኸኣ ሰማይ እዩ፣ እዚ ኩሉ ማለት እዩ፣ ሰማይ ኩሉ ማለት እዩ። Avond ምሸት እዩ። Denk na እንተኢልካ ኸኣ ኣነ እሓስብ ማለት እዩ። እሓስብ ምሕሳብ እዩ። Lees ምንባብ እዩ። Boek መጽሓፍ እዩ። Thee፣ drink thee እንተኢልና ኸኣ ሻሂ እዩ thee። Rust ህድኣት እዩ። En sluit de dag af እንተኢልና ኸኣ መዓልተይ በዚ እውድእ ማለት እዩ። በዚ እንታይ ይገብር? ይውድእ። እምበኣረይ 10 ንርአ፣ ብኣ ድማ ክንዛዝማ ኢና። እምበኣር 10 ናይ መወዳእታ እምበኣረይ ኣንውሕ ኣቢለልኩም ይቕሬታ ግበሩለይ። 10 እምበኣር nieuwe kans፣ ሓድሽ ዕድል ማለት እዩ። Nieuwe kansen፣ ሓድሽ ዕድላት ማለት እዩ። እምበኣር ቁጽሪ 1 እንድሕር ርኢና፣ ik begin opnieuw፣ ኣነ ደጊመ እጅምር። Ik begin opnieuw፣ ኣነ ደጊመ እጅምር። 2፣ ik zie kans፣ ik zie kansen፣ kansen፣ ኣነ ድማ ዕድል እርኢ። Ik zie kansen፣ ባኮ ቦታ ዕድል ድማ ይርኢ። 3፣ ik werk hard፣ ኣነ ጽኑዕ እሰርሕ ወይ ድማ ኣጽኒዐ ይሰርሕ። Ik werk hard። 4፣ ik blijf positief፣ ik blijf positief፣ ኣነ ድማ ኣወንታዊ ኮይነ ይቕጽል። Ik blijf positief። ኣወንታዊ ማለት ጽቡቕ ጥራይ ምሕሳብ ማለት እዩ። ብላይፍ በቃ ጽቡቕ ይረኣየኒ፣ ብኡ ድማ ይቕጽል። Ik blijf positief፣ ኣነ ኣወንታዊ ኮይነ ይቕጽል። Vijf, ik leer veel፣ ኣነ ድማ ብዙሕ እመሃር። Ik leer veel፣ ኣነ ድማ እንታይ እገብር? ብዙሕ እመሃር። Zes, ik groei elke dag፣ መዓልታዊ ይዓቢ። ኣነ ድማ ኩሉ መዓልቲ ግዜ ይዓቢ። መዓልታዊ ይዓቢ። Zeven, ik volg mijn droom፣ ኣነ ድማ ሕልመይ ይቕጽሎ። Ik volg mijn droom፣ ሕልመይ እኽተል፣ ንሕልመይ ይስዕቦ ማለት እዩ። Ik volg mijn droom። Acht, ik geloof in succes፣ ኣነ ድማ ብዓወት እኣምን። Ik geloof in succes፣ ኣነ ብዓወት ይኣምን። Negen, ik blijf doorgaan፣ ኣነ ድማ ይቕጽል። Ik blijf doorgaan፣ niet stop, nooit stop። Ik blijf gewoon doorgaan፣ ኣነ ድማ ስቕ ኢለ ይቕጽል። 10, ik bereik mijn doelen፣ ኣነ ድማ ዕላማይ እበጽሕ፣ ዕላማይ ይሃርም ማለት እዩ። Ik blijf mijn doelen፣ ኣነ ድማ ዕላማይ ይሃርም። Opnieuw ምጅማር፣ ኣብ ሓድሽ ማለት እዩ። ሓድሽ ምጅማር እዩ። Kansen ዕድል እዮም። Hard ምስራሕ እዩ። Hard ብርቱዕ ማለት እዩ። ኣበርቲዕካ ምስራሕ። Positief ጽቡቕ ምሕሳብ እዩ። Leer veel እንተልና ከዓ ብዙሕ ምምሃር እዩ። Leer veel እንተልና ብዙሕ እዩ። ስለዚ leer veel እንተልና ከዓ ብዙሕ ምምሃር እዩ። Groei elke dag እንተልካ ከዓ መዓልታዊ ክትዓቢ እንከለኻ ማለት እዩ። መዓልታዊ ክትዓቢ እንከለኻ። Volg mijn droom፣ ሕልመይ ድማ ይስዕብ። Geloof in succes፣ ኣብ ዓወት ድማ ይኣምን። Blijf doorgaan፣ ኣነ ድማ ይቕጽል። Bereik mijn doelen፣ ዕላማይ ድማ ይሃርም። Dus እምበኣረይ ኣሕዋተይ፣ ንሎማዓንቲ ዝበልክወን እዚአን እየን ነይረን። ይቕሬታ ግበሩለይ፣ ገሊኡ ኣንዋሕ ኣቢለ እየ ተዛሪበዮ። እምበኣር ንሎሚ ዝበልክወን እዚአን እየን ነይረን። ሸር፣ ላይክ፣ ኮመንት፣ ሳብስክራይብ እንዳገበርኩም ኣተባብዑኒ ኢኹም። በብዝሰደድክዎ መጠን ቀልጢፉ ክበጽሓኩም ድማ ሳብስክራይብ ኣይትረስዑ ኣሕዋተይ። እምበኣር ብኻልእ ክሳብ ዝምለሰኩም ሰናይ ምሸት።